ኤርትራን ነበርቲ ከተማታት በርሊንን ሃለን ከባቢውን ጀርመን ኣብ ሃገሮም ኣብ ዝካየዱ ልምዓታዊ መደባት ተሳታፍነቶም ከዕዝዙ ብ12 ሚያዝያ ኣብ ዘቃንዑ ኣኼባ ህዝባዊ ምኽተ ኣረጋጊጾም። ኣብቲ ኣብ ከተማ በርሊን ዝተኻየደ ኣኼባ ኣምባሳደር ኤርትራ ኣብ ጀርመን አቶ ጴጥሮስ ጸጋይ ንህሉ ኩነታት ሃገር ዲፕሎማሲያዊ ንጥፈታትን ካልኦት ኣገደስቲ ጉዳያትን ኣመልኪቱ ሰፊሕ መግለጺ ድሕሪ ምሃብ ዘይፍትሓዊ ውሳኔ እገዳ ንምብድሃን አንጻር ኤርትራ ዝቐንዐ ተጻብኦታትን ጸለመታትን ንምብርዓንን ብወገን ኤርትራ ክካየድ ዝጸንሐ ንጡፍ ዲፕሎማሲያዊ ጻዕርን ውጽኢቱን ንጸላእቲ ኣብ ጭንቀት ሸሚሞም ከም ዘለዋ ነጺሮም። አምባሳደር ጴጥሮስ ብተወሳኺ ሓቀኛ ምስሊ ኤርትራ እናነጸረ ውዲት ጸላእቲ ድማ ዕርቃኑና ወጸን እናፈሸለን ይኸይድ ከም ዘሎ ብምምልካት ኤርትራን ተቐማጦ ጀርመን ውዳቤኦም ኣወርጢጦም ኩልንትናዊ ሃገራዊ ዕማማት ንምድንፋዕ ብንቕሓት ተሳትፎም ከዕዝዙን መኸቶም ከሒሉን ተላቢዮም። ተሳተፍቲ መወዳእታ ኣብ ጎኒ ህዝቦምን መንግስቶምን ደው ኢሎም ሃገራዊ ምኽተ ንምሕያል ድልውነቶም ደጊሞም ከም ዘረጋግጹ ካብቲ ቦታ ዝበጽሐና ሓበሬታ ኣነጺሩ።